ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ንሓውኻ ኣስላማይ ዱዓ ግበረለይ ክትብሎ እንታይ እቲ ሕኩም ናቱ ዝብል ኣሎ። ጠብዓን ጃኢዝ ላ ሓረጀ ፊሂ፣ ፍቁድ እዩ። ምኽንያቱ ኣብ ክታብ፣ ኣብ ቁርኣን ልከሪም ይኹን ኣብ ሱነት ነቢይ ሰለላሁ ዐለይሂ ወሰለም እንተ ደኣ ርኢና፣ ነዚ ፍቁድ ምዃኑ ዱዓ ግበረለይ ንኽትብል ብዙሕ መርትዖታት ኣሎ ማለት እዩ። ካብቲ መርትዖታት ዑለማ ዘቕርብዎ፣ ቀውሉላሂ ዓዘ ወጀል ዓን እኽወት ዩሱፍ፣ ኣሕዋቶም ንሰይድና ዩሱፍ ነቦኦም እንታይ ኢሎሞም? ቃሉ ያ ኣባና እስተግፊር ለና ዙኑበና ኢና ኩና ኻጢኢን። ከምኡ እውን እቲ ሓዲስ ናይ እወይስ ኣልቀርኒ፣ ሓዲስ ጠዊል እዩ። ነቢ ዓለይሂ ሰላቱ ወሰላም ንዑመር ዝበልዎ፣ ፈኢን እስተጣዕተ ኣን የስተግፊር ለካ ፈፍዓል፣ እንተ ደኣ ረኺብካዮ ንእወይስ ዱዓ ግበረለይ በሎ ኢኻ ኢሎም ነቢ ዓለይሂ ሰላቱ ወሰላም። ኩላቶም በዓል ኣቡበከር ይጽበይዎ ነይሮም። ኣብ ግዜ ሰይድና ዑመር ምስ መጸ፣ ዑመር ብን ኸጣብ ዱዓ ግበረለይ ኢኻ፣ እስተግፊር ሊ ኢልዎ ማለት እዩ። ከምኡ እውን ሓዲስ ሰፍዋን እሙ ደርዳ ንሓጅ ክኸይድ እንከሎ፣ ሓጅ ክትከይድ ኢኻ መስለኒ ምስ በለቶ፣ እወ ኸይድ ኣለኹ ኢልዋ። ቃለት ፈድዑ ላሃ ለና ብኸይር፣ በል ዱዓ ግበረልና ኢኻ፣ ኸይር ዝኾነ ዱዓ ኢላቶ። ፈኣብኡ ከላ እውን መርትዖ ሂባቶ። ካን የቁሉ ነቢይ ሰለላሁ ዐለይሂ ወሰለም ዳዕወቱ ልመርኢ ኣልሙስሊም ሊኣኺህ ቢዛህሪ ልገይብ ሙስተጃብ። ከምኡ ድማ መላኢካ ኣሎ መወከል፣ ንሓውኻ ዱዓ ክትገብረሉ እንከለኻ፣ ኩለማ ደዓ ሊኣኺህ ቢኸይሪን ቃለ ልመለኩ ኣልሙወከሉ ብሂ ኣሚን ወለካ ቢሚስል። እስኻ ዱዓ ክትገብረሉ ከለኻ ንሓውኻ፣ እሞ ነቲ ዱዓ ግበረለይ ዝበለካ እቲ መላኢካ ኣሎ ኣሚን ይብል፣ ወለካ ቢሚስል፣ ረቢ ድማ ንዓኻ ከምኡ ሃብካ ይብል ማለት እዩ። ጠብዓን ሓዲስ ናይ ሰይድና ዑመር ክኸይድ እንከሎ ንዑምራ ስኒ፣ ላ ተንሳና ያ ኡኸይ ሚን ዱዓኢክ ዝበልዎ ነቢ ዓለይሂ ሰላቱ ወሰላም፣ ገለ ዑለማ ደዒፍ እያ እዚኣ ሓዲስ ይብሉ። ላኪን ካሊእ መርትዖታት ብዙሕ ኣለና ማለት እዩ። ንዓም፣ ዱዓ ክትገብር ንኣሕዋትካ እስላም፣ ሰላሕ ዘለዎ ሰብ እውን ርኢኻ ድማ ዱዓ ግበረለይ ኢኻ ክትብሎ ጸገም የብሉን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓንቲ ጓል ኣንስተይቲ ኣብ ሓደ ዓዲ ትቕመጥ፣ ክምርዓዋ ዝደለየ ድማ ኣብ ካሊእ ቦታ ነይሩ፣ ውክልና ልኢኹ ብዓቕድ ሰሒሕ ሸርዐን ዝኾነ ተመርዒዋ። ድሕሪ ዓመት ከይተራኸቡ ክኸዱ እየ እንዳበለት እንከላ፣ ሰብኣያ ዓቕዲ ዝገበረላ ሞይቱ። ሕጂ ዒዳ ኣለዋ ድዩ ዝብል ሕቶ ኣሎ። ነዓም፣ ዒዳ ኣለዋ። ኢዛ ዓቐደ ዓለይሃ ፈዓለይሃ ልዒዳ፣ ዓቕዲ እንተ ደኣ ተገይሩ ዒዳ ኣለዋ። ከምኡ ድማ ሰብኣያ በዓል ቤታ ስለ ዝኾነ እውን ወህያ ተሪስሁ፣ ሚራስ ድማ ትወርሶ ማለት እዩ። ልክዕ ከምዚ ዓይነት እዚ ሓዲስ ማዕቀል እብኒ የሳር ንእብኒ መስዑድ ምስ ሓተቶም፣ ነዓም፣ ዓቕዲ ሸርዒ ዝገበሩ ዒዳ ኣለዋ፣ ከምኡ ድማ በዓልቲ ቤቱ ስለ ዝኾነት እውን ትወርሶ እያ ምስ በሉ፣ ገለ ካብ ሰሓባ ኢሎሞ፣ ልክዕ ከምዚ ሕቶ እዚ ረሱል ዓለይሂ ሰላቱ ወሰላም ተሓቲቶም፣ 4 ወርሕን 10 መዓልትን ዒዳ ኣለዋ ኢሎም እነቢ ዓለይሂ ሰላቱ ወሰላም ሕኩም ሂቦም እዮም ምስ በልዎ፣ እብኒ መስዑድ ተሓጒሱ ማለት እዩ። ላኪን ካብዛ መስኣላ እዚኣ ፍልይ ተብላ፣ ጠሊቕዋ ነይሩ እንተዝኸውን ግን ዒዳ የብላን። ከይተራኸቡ እንከለዉ ድኹላ ከይገበሩ ወላ እውን ኸልዋ ኣይገበሩን ነይሮም። እንተ ደኣ ኸልዋ ከይገበሩ ከለዉ እንተ ደኣ ተፈላልዮም ግን ጠሊቕዋ፣ እዚኣ ዒዳ የብላን። ምኽንያቱ ረቡና ዓዘ ወጀል፣ ያ ኣዩሃ ለዚነ ኣመኑ ኢዛ ነካሕቱም ልሙእሚናቲ ሱመ ጠለቅቱሙሁነ ሚን ቀብሊ ኣን ተመሱሁነ ፈማ ለኩም ዓለይሂነ ሚን ዒደትን ተዕተዱነሃ ዝበለ ኣብ ሱረት ኣልኣሕዛብ መበል 49፣ ጠላቕ እንተ ደኣ ኮይኑ ከይተራኸቡ እንከለዉ ዒዳ የብላን። ኣማ ወፋት እንተ ደኣ ኮይኑ፣ እንተ ደኣ ሞይትዋ ግን ከይተራኸቡ እንከለዉ ዒዳ 4 ወርሕን 10 መዓልትን ኣለዋ። ሰብኣያ ስለ ዝኾነ እውን፣ ንብረት እንተ ደኣ ኣለዎ ኮይኑ ትወርሶ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ብምርሳዕ ሓደ ሰብ ሰላት ዝወደአ መሲልዎ ሓንቲ ግዜ ሰላመት መሊሱ ኣብኣ ከሎ ዘኪርዋ እንተ ደኣ ተሲኡ ስጁድ ሳህዊ የምጽእ ድዩ ዝብል ኣሎ። ነዓም። እንታይ ይብሉ ዑለማ? ዝኾነ ይኹን ዝያዳ ኣብ ሰላት እንተ ደኣ ጌርካ፣ ተስሊም ይኹን ወላ እውን ዝያዳ ከም ጅሉስ ይኹን ኮፍ ኢልካ፣ ከምኡ ደኣ መሰለ ዝያዳታት እንተ ደኣ ወሲኽካ ኣብ ሰላት፣ ስጁድ ሳህዊ ክትገብር ኣለካ። ጠብዓን እንተ ደኣ ድወዳእካ መሲሉካ ወጺኻ ኔርካ ካብ ሰላት፣ ነዊሕ ግዜ እንተ ደኣ ወሲድካ፣ እታ ሰላት ክትደግማ ኢኻ። ላኪን ኣብኣ ከለኻ ድኾነ ነገር ወሲኽካ ጸኒሕካ እንተ ደኣ ዘኪርካያ፣ ስጁድ ሳህዊ ትገብር ማለት እዩ። እዛ ሕጂ ሰላመት ድመለሳ ድማኒ ዝያዳ ኣብ ሰላት ስለ ዝገበረ፣ ሓንቲ ግዜ ሰላም ኢልዋ ከሎ ስለ ዝተሰአ፣ ድሕሪ ተሻሁድ ወዲኡ፣ ድሕሪ ተስሊም ምስ ገበረ፣ ሰላት ወዲኡ፣ ክልተ ሰጅደተይን ስጁድ ሳህዊ ይሰግድ ማለት እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ቁርኣን ዝሰምዕ ሰብ ከምቲ ዝቐርእ ዘሎ ኣጅር ኣለዎ ድዩ ዝብል ሕቶ ኣሎ። ነዓም፣ ነዚ ዑለማእ ክሕተቱ እንከለዉ፣ ነርጁ ለከል ኣጅሩ ፊ ዛሊክ፣ ከምቲ ዝቐርእ ዘሎ ከም ናቱ ኣጅር ክህልወካ ተስፋ ይግበረሉ እዩ ይብሉ። እኳ ደኣ ኣብ ዕንደል ኣሕናፍ እቲ ዝሰምዕ ዘሎ እውን ዝያዳ ኣጅር ኣለዎ ይብሉ። ምኽንያቱ ተሕቂቀን ነቲ ረቡና ዓዘ ወጀል ክቕራእ እንከሎ ቁርኣን ፈስተሚዑ ለሁ ወኣንሲቱ ዝበለ ንዕኡ ዝያዳ ተማልእ ስለ ዘለኻ ይብሉ ማለት እዮም። ኢዘን እቲ ዝሰምዕ ዘሎ ምስቲ ዝቐርእ ዘሎ፣ ብፍላይ እቲ ዝሰምዕ ዘሎ ድማኒ ብንያ ሳሊሓ ወኢኽላስ ገይሩ ፋኢዳ ክረክብ ኢሉ እንተ ደኣ ይሰምዕ ኣሎ ኮይኑ፣ ፈሁማ ፊል ኣጅሪ ሰዋእ ይብሉ። ኣብ ኣጅሪ ክልቲኦም ሓደ እዮም ይብሉ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላሂ ረቢል ዓለሚን ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብዚ ሕጂ ዘለናዮ ብምኽንያት ኮሮና ብኢደይ ሰላም ዘይምባል ሃል ኣጅሪ ይጎድል ድዩ ንዝብል፣ ከምቲ ፍሉጥ፣ ሙሳፋሓ ሱና እዩ። ኣጅሪ እውን ኣለዎ ማለት እዩ። ላኪን ጉድኣት ደምጽእ እንተ ደኣ ኮይኑ እሞ ድማኒ ሙተሓቅቅ ዝኾነ፣ እቶም ሰብ ፍልጠት እዚ ጉድኣት ደምጽኣሉ ግዜ ኣሎ እንተ ደኣ ተባሂሉ ከተቋርጾ እዩ ዘለካ። ወነቢ ዓለይሂ ሰላቱ ወሰላም ላ ضረረ ወላ ዲራር ኢሎም። ያዕኒ ክትጎድእ ክትጉዳእ የብልካን ማለት እዩ። ከምኡ እውን፣ ፍር ሚነል መጅዙም ፊራረከ ሚነል ኣሰድ ድብል ኣብ ሓዲስ ሰሒሕ ኣለና ማለት እዩ። ኢዘን፣ ነቲ ኣጅርካ እውን ኣየጉድሎን እዩ ብምኽንያት ስለ ዝኾነ ማለት እዩ። ወዩክተፋ እቲ እኹል ዝኾነ ድማኒ ኣሰላም ለፍዚ ብቃላዊ ዝኾነ ሰላምታ ግን እዚ እቲ ሱና እዩ ክዝውተር ደለዎ እዩ። ወሁወ ሚን ኣስባብ ኣልመሓባ ወነቢ ዓለይሂ ሰላቱ ወሰላም ኣብ መዲና ምስ ኣተዉ ኣዩሃ ናስ ኣፍሹ ሰላም ኢሎም፣ ሰላም ኣብዝሑ ኢሎም። ወኻሰተን ረዱ ሰላም ዋጅብ እዩ። ነዓም፣ ኣልበዳኣቱ ቢሰላም፣ ሰላም ኢልካ ክትጅምር፣ ሰላሙ ዓለይኩም ክትብል እዚ ሱና እዩ። ላኪን ሰላሙ ዓለይኩም እንተ ደኣ ኢሉካ ረድ ሰላም ክትገብር ግን ዋጅብ እዩ። ሊኣኑ ረቡና ዓዘ ወጀል ወኢዛ ሑይቱም ቢተሕየትን ፈሓዩ ቢኣሕሰነ ሚንሃ ኣው ሩዱሃ ኢሉ። ኢዘን ፈረድ ዋጅብ እዩ ዝኸውን ደሎ ማለት እዩ። ኣብዚ ግዜ እዚ ዘለናዮ ድማ እቲ ቃላዊ 30 ኣጅሪ ደለዎ፣ ሰላሙ ዓለይኩም ክትብል ከለኻ 10 ኣጅሪ ኣለዎ። ሰላሙ ዓለይኩም ወራሕመቱላህ ክትብል ከለኻ 20 ኣጅሪ ኣለዎ። ሰላሙ ዓለይኩም ወራሕመቱላሂ ወበረካቱሁ ክትብል ከለኻ 30 ኣጅሪ ኣለዎ ማለት እዩ። ኢዘን እዚ ኣጅሪ ስለ ዘለና ነዚ ክንገድፍ የብልናን። እቲ ግን ናይ ምትንኻፍ ወይ ድማ ብኢድካ ሰላም ምባል ጉድኣት ወይ ድማ ሕማም ኣብ ዝበዝሓሉ ግዜ ከምቲ ነቢ ዓለይሂ ሰላቱ ወሰላም ደኣዘዙና፣ ፍር ሚነል መጅዙም ፊራረካ ሚነል ኣሰድ ላ ضረረ ወላ ዲራር ዝብል በዚ ቀዋዒድ እዚ ተደጊፍና ካብቲ ሰላምታ ከነቋርጽ፣ ናይ ኢድ ሰላም ከነቋርጽ ኣለና። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ።